ምዕራፍ 2። ስንብታ ካብ ጌትስሄድ። ነቲ ብጥንቃቐ ሓቒፉ ናብ መደቀሲ ክፍለይ ዝወስደኒ ዝነበረ ዶክተር ንምርኣይ ዓይነይ ከፊተ ቁሊሕ በልኩ። ኣብቲ ክፍሊ ምስ በጻሕና፣ ዶክተር ቀስ ኣቢሉ ኣብ ዓራተይ ድሕሪ ምድቃስ፣ ርእሰይ ብመተርኣሳ ደጊፉ ክምርምረኒ ጀመረ። ድሮ እውን ካብቲ ዝነበርኩ ሃለፍታ ነቒሐን ውነይ ፈሊጠን ስለ ዝነበርኩ፣ ከባቢየይ ክዕዘብ ጀመርኩ። እታ መደቀሲተይ ክፍሊ ዘይከም ወትሩ ብሓዊ ምውቕውቕ ኢላ፣ ብመብራህቲ ድማ ደሚቓ ነበረት። እቲ ዶክተር ናይ ግሊ ሓኪም ናይቲ ስድራ ኮይኑ፣ ዶክተር ሎይድ ምዃኑ ዘከርክዎ። ዶክተር በቲ ዘምጽኦ መሳርሒታት መርመራ መጠን ሙቐት፣ ጸቕጢ ደምን ትርግታ ልብን ገበረለይ። ኩሉ እቲ ዘካይደለይ ዝነበረ መርመራታት ፍሽኽታን ሞራል ዝህብ ዕላልን ጸወታን ዝተሓወሶ እዩ ነይሩ። ብጥንቃቐን ሰብኣውነት ብዝመልኦን ተገዲሱ ስለ ዝመርመረንን ዝሓብሓበንን ድማ ሓጎስን ሩፍታን ተሰምዓኒ። ብቕጽበት ንሓዋሩ እውን ካብዚ ገዛን ስድራ ቤት ወይዘሮ ሪድን ክገላግለኒ ይኽእል እዩ ዝብል ሓሳብ ኣብ ኣእምሮይ መጸኒ። ድሓር ግና ዶክተር ስርሑ ዛዚሙ ነቲ ሒዝዎ ዝመጸ ናውቲ ሕክምና ኣብ ቦርስኡ ክጠራንፍ ጀመረ። እቲ ዓሲሉኒ ዝጸንሐ ሓጎስን ሩፍታን ብሓንሳብ ክበንን ጀመረ። ዶክተር ኩሉ ንብረቱ ጠራኒፉ ምስ ወድአ፣ ንብስሄ ጸዊዑ ክትከታተለኒ ከም ዘለዋ ብምሕባር ተሰናቢቱኒ ወጸ። ምስኡ ድማ እቲ ፍርሒ ክደግሰኒ ጀመረ። ይኹን እምበር ብስሄ ዘይከም ቀደማ ክትድንግጸለይ ጀመረት። ኣቀራርባኣ ኣዝዩ ፍሉይ ነበረ። ከተዕልለኒ ስለ ዝጀመረት ድማ ትብዓት ተሰሚዑኒ ሕቶ ክሓታ ጀመርኩ። ብስሄ፣ እንታይ ኮይነ ኣይተረድኣንን፣ ሓሚመ ድየ? ክብል ተወከስኳ። እወ፣ ኣብታ ቀያሕ ማዕጾኣ ክፍሊ ልብኺ ኣጥፊእኪ ወዲቕኪ ጸኒሕኪ። መጀመርታ ነቲ ክፍሊ ክፍት ምስ ኣበልናዮ ልብኺ ኣጥፊእኪ ስለ ዝጸናሕኪ ዝሞትኪ መሲሉና ኣዚና ኢና ሰንቢድና። ድሓር ግና ትርግታ ልብኺ ምስ ሰማዕና ዶክተር ክመጸና ሓቲትናዮ። ኣይደንጎየን፣ ቀልጢፉ መጺኡና። ኩላትና ድማ ሩፍታ ተሰሚዑና። ሕጂ ደኣ ኣዚኺ ኢኺ ተማሒሽኪ። ሓዊኺ ኢኺ፣ በለትኒ። ብዙሕ ኣዕሊልና ዓይኒ ክሕዝ ምስ ጀመረ፣ ናብታ ኣብ ጥቓና ዝነበረት ክፍሊ ብምኻድ ንሳራ ዝስማ ዘመድ ወይዘሮ ሪድ ሒዛታ መጸት። ብስማ ጸዊዓ ድማ፣ ሳራ፣ ንሎሚ ምሳይ ክትድቅሲ ኢኺ። ኣነ በይነይ ምስዛ ሕምምቲ ቆልዓ ክሓድር ኣይክእልን'የ፣ በለታ። ትማሊ እኮ ብጣዕሚ እያ ሓሚማ ሞይታትና ነይራ። እቲ ስንባደ ክሳብ ሕጂ ክወጻለይ ስለ ዘይከኣለ ድማ ከተተሓድርኒ ኢኺ። ምኽንያቱ ሎሚ እውን ክትሓመና ስለ ትኽእል ንበይነይ ኣይክእላን እየ፣ በለታ ምስኪንኪ እናበለት። በቲ ሓሳባት ሳራ እውን ስለ ዝተሰማምዐት ኣብታ ካልኣይቲ ዓራት ተጋዲመን ብትሑት ድምጺ ጉጅም ክብላ ጀመራ። እቲ ድምጺ ዕላለን ትሑት ስለ ዝነበረ ብዙሕ ኣይስማዕን ነበረ። ድሓር ግና ሳራ ከይተፈለጠ ዓው ኢላ፣ መንፈስ ሞት እዩ ከምዚ ገይሩ ኣሕሚምዋ ትብሊ? እዚ ዘይመስል እዩ። ከምኡ እንተ ደኣ ኮይኑ ድማ ወይዘሮ ሪድ ኣብ ልዕሊ እዛ ቆልዓ እዚ ዘይበሃል ግፍዒ ፈጺማ ኣላ። ሳራ ርእይቶ ክትህብ ሰማዕክዋ። ብድሕሪኡ ቁሩብ ምስ ኣዕለላ ድቃስ ስለ ዝወሰደን በጥ በላ። ኣነ ግና ክሓስብን ክጭነቕን ምሉእ ለይቲ ሰለም ከየበልኩ ሓደርኩ። መሬት ድማ ንርእሳ ክትብል ወግሐት። እቲ ሕማመይ ጭንቀት ዘስዓቦ ስነ ልቦናዊ ጸገም ስለ ዝነበረ፣ በቲ ኣቀራርባ እቲ ዶክተር ጥራይ ጽቡቕ ሓወየ። ሓቂ ሓይሽ ዶክተር ሎይድ ከምኡ ገይሩ እንተዘይምርምረኒ ናብ ካልእ መስዓበለይ ነይሩ። ኣብ ህይወተይ እታ ኣብታ ቀያሕ ማዕጾኣ ክፍሊ ዝሓደርክዎ ለይቲ ፈጺመ ኣይርስዖን። በዚ ምኽንያት እዚ ብፍላይ ኣብ በይነይ ምስ ዝኸውን እቲ ምስሊ ተደጋጊሙ እናመጸ ስለ ዝርብሸኒ ሰሙን ምሉእ ብዛዕባኡ ክሓስብን ክጭነቕን ክበክን ቀነኹ። ብሴ ዘይከም ቀደማ ብምሕዛን ሻሂ፣ ብሽኮትን ከምኡውን ዝፈትዎ መጽሓፍቲ እናምጸት ተዘናግዓኒ ነበረት። ብሴ በቲ ትገብረለይ ዝነበረት እኳ ከምቲ ቀደም ዝጸልኣ ዝነበርኩ እንተዘይጸላእክዋ፣ እቲ ኩለን እናተበራረያ ዝገብራኒ ዝነበራ ግና ክርስዖ ኣይከኣልኩን። እቲ ተግባራተን ኣብ ቅድመይ ግትር እናበለ፣ እቲ ኣብ ልዕሊአን ዘለኒ ጽልኣት ድማ ብኡ መጠን ይደግሰኒ። ኣብዚ ገዛ እዚ ዝፈትወኒ ሰብ ዘሎ ኮይኑ ኣይስምዓንን እዩ። ንመጻኢ እውን ኣብዚ ክቕመጥ ዝብል ሓሳብ የብለይን። ዶክተር ካልእ መዓልቲ ተመሊሱ ምስ መጸ፣ እቲ ምስኣተን ዘለኒ ዝምድና ከምቲ ዝተጸበዮ ተመሓይሹ ዘይኮነስ፣ እናበኸኹ ስለ ዝጸናሕኩ ኣዝዩ ሰንበደ። ሕጂ ኸይሓሻ እንድዩ? ኢሉ ድማ ሓተተ። ብሴ ግና ነቲ ሓቂ ክትሸፋፍን ስለ ዝደለየት፣ ምስ ወይዘሮ ሪድ ዘይከደት እያ ትበኪ ዘላ፣ በለት። ንሱ ድማ ሓቂ መሲልዎ ትቕብል ኣቢሉ፣ ሕጂ ደኣ ዓባይ ጓል ኮይንኪ እንዲኺ፣ ንምንታይ ምስኣ ዘይከድኩ ኢልኪ ትበኺ? ከምኡ ባይትኹኒ? በለኒ። ኣነ ግና ድሮ ካብቲ ገዛ ክወጽእ መደብ ስለ ዝገበርኩ፣ ዘቀባጥረሉ ኣብነት የብለይን ኢለ ሓቂ ክዛረብ መረጽኩ። ኣነ ምስኣ ዘይከድኩ ኢለ ብፍጹም ኣይበክን እየ። እንታይ ኣለኒ ምስኣ ዘኺድ? ብጣዕሚ እየ ጸሊኣያ ዘለኹ። ኣነ ህይወተይ ኣብዚ ገዛ ኣዝየ ስለ ዝጸላእኩ እየ ብምረት ዝበኪ ዘለኹ ኢለ መለስኩሉ። እቲ ሓሶት ዘረባ ሰሚዐ ስቕ ክብል ኣይደለኹን። ብሴ በቲ ሪኣቶ ዘይትፈልጥ መልሲ ገሪምዋ ኣተኩር ኣቢላ ጠመተትኒ። ዶክተር በዚ ዳሕረዋይ ዘረባይ ስለ ዝተገደሰን ዝጠርጠረን ተመሲጡ ጠመተኒ። ኣጋጣሚ ድራር ተቐሪቡ ንብሴ ስለ ዝጸውዓኣ፣ ደሓን ናብ ድራር ክኺዲ፣ ስጋብ ትምለሲ ድማ ምስ ጄን ከዕልል እየ ምስ በላ ገዲፋትና ወጸት። በይንና ምስ ተረፍና፣ እንታይ ከምዚ ገይሩ ዘጨንቐኪ ዘሎ? ክብል ሓተተኒ። ዶክተር፣ ኣነ ህይወት ኣብዚ ገዛ እዚ ኣዝየ ጸሊኤ ዘለኹ። ሕሉፍ ሓሊፈን ኣብታ ቀይሒ ዝማዕጾኣ ክፍሊ ንበይነይ ኣብ ጸልማት ስለ ዝዓጽዋኒ፣ መንፈስ ሞት ኣኮይ መጺኡ የጨንቐኒ እዩ በልክዎ። ብመንፈስ ሞት ትፈርሒ ኢኺ? ፍሽኽ ብምባል ሓተተኒ። እወ ፈሪሐ። ኣኮይ ኣብታ ገዛ እዩ ሞይቱ። ድሕሪ ሞቱ ድማ ኣብታ ክፍሊ ዝኾነ ሰብ ደቂሱላ ኣይኮነን፣ ኣትይዋ እውን ኣይፈልጥን። ንዓይ ግን ኣብ ጸልማት ብዘይ መብራህቲ ኣብኡ ዓጽየናኒ። ደሓን ደሓን፣ ድሕሪ ሕጂ ብዛዕባኡ ኣይትጨነቒ። ካልእ ዘጉህየኪ ነገር እንተሎ ግን ንገርኒ በለኒ። ኩሉ ዘጉህየኒ ከመይ ኣቢለ ክነግሮ ድሕሪ ምሕሳብ፣ ኣነ ወለዲ ይኹን ኣሕዋት የብለይን በልክዎ። ዘረባ ኣይወዳእንን። እሞ ምሽ ብርኽቲ ሰበይቲ ኣኮን ብሩኻት ደቂ ኣኮን ኣለውኺ? ጆን እናቐጥቀጠኒ፣ ወይዘሮ ሪድ ኣብ ጸልማት ገዛ እናዓጸወትኒ ከመይ ኣቢሎም ጥዑያት ይበሃሉ? ብሕርቃን ንብዓተይ ምቁጽጻር ስኢነ ጫጭ በልኩ። እሞ ኣብዚ ምዕሩግ ገዛ ጌትስሄድ ክትነብሪ ኣይትደልይን ኢኺ ማለት እዩ? እወ፣ ኣነ ካብዚ ገዛ እዚ እንተ ደኣ ወጺኤ ኣዝየ ሕጉስቲ ዝኸውን። ግን እንታይ ክገብር ናብ ወላ ሓደ ዘብሎ የብለይን። ካብ ወይዘሮ ሪድ ወጻኢ ካልእ ዘመድ ይኹን መቕርብ የብልክን ድዩ? ሕቶ ኣቕርበለይ። ይህልዉ ይኾኑ። ኣነ ግን ብዛዕባኦም ዝፈልጦ ነገር የብለይን። ትምህርቲ ክትመሃሪ ድሌት ኣለኪ ዶ? ብዛዕባ ትምህርቲ ዝፈልጦ ኣዝዩ ድሩት እዩ። ባዕለይ ተቓሊሰ ምንባብን ምስኣልን ለሚደ እየ። ዕሙቕ ዝበለ ፍልጠት ግን የብለይን። ምኽንያቱ ቤት ትምህርቲ ከይደ ኣይፈልጥን እየ። ይኹን እምበር ትምህርቲ እንተዝጅምር ሓድሽ ህይወት ምኾነኒ ነይሩ በልክዎም። ጽቡቕ እምበኣር ክንሪኦ ኢና ብምባል ተስፋ ሂቡኒ ተሰናቢቱኒ ኸደ። ኣብ ደገ ምስ ወጸ ብዛዕባይ ጽቡቕ ነገር ምስ ገሊኤን ክዘራረብ እዝነይ ኣብ ማዕጾ ኣጸጊዐ ሰማዕክዎ። ደሓር እውን እተን ከደምቲ ንበይነን ከዕልላ ሰማዕክወን። ጸኒሐን ከኣ ዶክተርን ወይዘሮ ሪድን ብዛዕባ ናተይ ናብ ኣሕዳሪ ቤት ትምህርቲ ናይ ምኻድ መደብ ድሕሪ ምዝርራብ ከም ዝተሰማምዑ ነጊረናኒ። ብሴ በቲ ኣብ ልዕሊ ትምህርቲ ዘለዋ ሕማቕ ኣረኣእያ ቅንኢ ስለ ዘሕደረትን ደስ ስለ ዘይበላን ይመስለኒ ከይተፈለጣ፣ ናትኪ ናብ ኣሕዳሪ ቤት ትምህርቲ ምኻድ ንወይዘሮ ሪድ ብጣዕሚ እዩ ኣሐጒስዋ ዘሎ በለትኒ። ካልእ ካብ ዕላለን ከም ዝሰማዕክዎ፣ ባባ ድኻ ስለ ዝነበረ ንማማ ክምርዓዋ ስድራ ቤታ ኣይተቐበልዎን ነይሮም። ማማ ግና ብጠባዩን ካልእ ባህርያቱን ኣዝያ ፈትያቶ ስለ ዝነበረት ተመርዓወቶ ደኣ። በቲ ዝወሰነቶ ባዕላዊ ውሳነ ካብ ዝኾነ ስድራ ንብረት ከም ዘይትወርስ ገበርዋ። ካልእ ዘይፈልጦ ዝነበርኩ ዘሕዝን ታሪኽ ዘዕልላሉ ዝነበራ ማማን ባባን ኣነ ድሕሪ ምውላደይ ድሕሪ 3 ዓመት መርዕኦም ብሕማም ምኽንያት ከም ዝሞቱ እዩ። ሰይቲ ኣኮይ ብዛዕባ እቲ ዝሰማዕክዎ ናብ ትምህርቲ ናይ ምኻድ ዘረባ ዝኾነ ነገር ከይበለትኒ መዓልታት ሓለፈ። ሓደ መዓልቲ ከም ኣመላ ክትነቕፈኒ ምስ ጀመረት ብዛዕባ እቲ ዘለኒ ጥሙሕ ሕቶ ትምህርቲ ሓተትክዋ። እዚ ሕቶ እዚ ከይሓሰብክዎ ኣብ ኣፈይ መጺኡኒ ዝሓተትክዎ ሕቶ እዩ ነይሩ። ምኽንያቱ ንሳ ንዓይ ብወግዒ ኣይነገረትንን። ካብተን ከደምቲ እየ ሰሚዐዮ። ኣብ ልዕሊኣ ዘለኒ ጽልኢ ምቁጽጻር ስለ ዝሰኣንክዎ፣ እዚ ኩሉ ትገብርኒ ዘለኺ ኣኮይ ብህይወት ስለ ዘየለ እዩ በልክዋ። ስለ ዝሓረቐት ዓይና ኣፍጢጣ፣ እንታይ በልኪ ትግናይ? በለትኒ። እወ፣ ሓቀይ እንድየ። ሕጂ እውን ክደግመልኪ፣ ኣኮይ ስለ ዘየለ ኢኺ ስጋብ ክንድዚ ተበሳጭውኒ ዘለኺ። ኣኮይ ይኹን ወለደይ ብሩኻትን ፈሪሃ እግዚኣብሔር ዝነበሮምን ኣመንቲ ምንባሮም ሰሚዐ ኣለኹ። ስለዚ ድማ ኣብ ገነት እዮም ዘለዉ። ኣብኡ ኮይኖም ድማ እዚ ኩሉ ትገብርኒ ዘለኺ ይዕዘብዎ ኣለዉ ምስ በልክዋ፣ ሕርቃና ክትቆጻጸሮ ስለ ዘይከኣለት ገጸይ ጨልገመትኒ። ሓንቲ ቃል ከይተዛረበት ድማ ንግዳም ወጸት። ንሳ ምስ ከደት ብሴ ን1 ሰዓት ዝኣክል ሓውሲ ማዕዳ ገይራ ተቋይቐትኒ። ወርሒ ሕዳር ተወዲኡ ቅነ ልደት ክበዓል ተጀመረ። ይኹን እምበር ኣነ ብዘይ ዝኾነ ይኹን ሓድሽ ክዳንን ውህብቶን ኣሕለፍኮ። ጆርጂናን ኤሊዛን ግና ሓድሽ ክዳውንተን ብምቅያር ምሸት ምሸት ኣብ ለይታዊ ትልሂት እናኸዳ ይዘናግዓ ነበራ። እቲ ቅነ ልደት ኣብ ክንዲ ብምስጋናን ብሓጎስን ዝኸውን፣ በንጻሩ ኣብ ፈቐዶ ለይታዊ ትልሂት ብዕንደራን ሰኽራንን እዩ ዝዝከር። ኣነ ግና ኣብታ ክፍለይ ብጽምዋ ተበሊዐ ኣሕለፍኮ። ብስያያ ስሕት ኢላ እናመጸት ትሓተለይን ዝፈትዎ መጽሓፍቲ ተምጽኣለይን ዝነበረት። ግደ ሓቂ ድሓርሲ ንሳያ ኣብ ዓለም እታ እንኮ ሓላይት ሰብ ዝኾነትኒ። ሓደ ንጎ ብሴ እናጎየት ብምምጻእ ሓደ ንዓይ ዝደሊ ልኡኽ ከም ዝመጸ ሓበረትኒ። ይዝክራ እታ መዓልቲ ጥሪ 15 እያ ነይራ። ብኣይ ዝግደስ ሰብ ኣብ ምድሪ ዓለም ኣሎ ድዩ ብምባል ድማ ሓውሲ ሓጎስን ምድፍናቕን ኮይነ። መን እዩ? ሓተትኳ። እንደ ኣይፈልጦን እየ። ምስ ወይዘሮ ሪድ ብዛዕባኺ ከዕልለየ ሰሚዐዮ፣ መለሰትለይ። ገጽ ናይዛ ሰበይቲ ክርኢ እኳ ዘይደሊ እንተነበርኩ፣ ኣጋጣሚ ቁርሲ ንበልዓሉ ሰዓት ኣኺሉ ስለ ዝነበረ፣ ናብ መመገቢ ክፍልና ክኸይድ እንከለኹ፣ ሓደ ቀጢን ነዊሕ ጸሊም ክዳን ዝተኸድነ ሰብኣይ ምስኣ ክዘራረብ ረእኽዎ። እቲ ሰብኣይ ትርኢቱ ንዓይ ዝመስል ኣዝዩ ቀጢን እዩ ነይሩ። ብልበይ ድማ፣ ኣንታ ዘይሓሰብኮ ግዲ ዘመድ ክፈጥረለይ እዩ በልኩም። ወይዘሮ ሪድ ክሓልፍ እንከለኹ ስለ ዝረኣየትኒ፣ እዚኣ እታ ቆልዓ ኢላ ክትሕብሮ ሰማዕኳ። ጽቡቕ ድሕሪ ምባል ብስመይ ጸዊዑ፣ ንዒ ድሕሪ ምባል፣ ንስኺ ዲኺ ጀይን? ንፍዕቲ ቆልዓ ኢኺ? ብምባል ሓተተኒ። ኣብ ቅድሚኣ ዝብሎ ስለ ዘይነበረኒ ከይመለስኩሉ ሓፊረ ንመሬት ድንን ኢለ ስቕ በልኩም። ድሓር ከም ዝተረዳእኽዎ ግና እቲ ሰብኣይ ዘመደይ ወይ ድማ መቕርብ ወለደይ ዘይኮነስ ሓላፊ ፋይናንስ ናይቲ ክኸዶ ዝሕሰብ ዘሎ ኣሕዳሪ ቤት ትምህርቲ እዩ። ገና ኣብኡ ምስኦም ደው ኢለ እንከለኹ፣ እቲ ዝበልኩኻ ውሕድ እዩ። እዚኣ ካብኡ ንላዕሊ ስዲ እያ፣ በለቶ ርእሳ ብምንቕናቕ። ንሱ ድማ ዘረባኣ ሰሚዑ፣ ኣዝዩ ዘሕዝን እዩ፣ ብንእሽቶኣ ከምዚ ጠባይ ክህልዋ ኣይግባእን እዩ ነይሩ፣ ክብል መለሰላ። ገጹ ናባይ ምልስ ኣቢሉ ድማ፣ ጄን፣ ሓደ ሓደ ሕቶ ክሓተኪ፣ ንስኺ ድማ ጽቡቕ ጌርኪ መልስለይ ኢኺ፣ በለኒ። ሓጢኣት ዝሰርሑ ሰባት ምስ ሞቱ ናበይ ይኸዱ? ሓተተኒ። ናብ ገሃነም ይኣትዉ፣ መለስኩሉ። ጽቡቕ። እሞ ንስኺ ናብኡ ከይትኣትዊ እንታይ ክትገብሪ ኣለኪ? ቁሩብ ሓሰብኩ። እንተኾነ ኸኣ ግቡእ መልሲ ክረኽበሉ ስለ ዘይከኣልኩ፣ ጥዕናይ ብምሕላው ከይመውት እጽዕር፣ ኢለ ናይ ቆልዓ መልሲ መለስኩሉ። ተጋጊኺ፣ እዚ መልሲ ኣይኮነን። ካባኺ ንላዕሊ ብወለዶም ብዙሕ ክንክን ዝግበረሎም እንድዮም ሓሚሞም ዝሞቱ ዘለዉ። ኣባጭወለይ፣ ካልእ ሕቶ ክሓተኪ። መጽሓፍ ቅዱስ ምንባብ ትፈትዊ ዶ? ቁሩብ እየ ዘንብብ፣ ምኽንያቱ ንኸንብብ ከምቲ ዝድለ ዕድል ኣይረኸብኩን። እዚ እኹል ኣይኮነን። ዘይምእዝዝቲ ክትኮኒ ደኣ ሓቅኺ እንዲኺ። እዚ ኣካይዳ እዚ ንምቕያር ወትሩ መጽሓፍ ቅዱስ ከተንብብን ክትጽልይን ኣለኪ። ብዓቢኡ ድማ ምስ ሞትኪ ምእንቲ ብገነት ክትሰፍሪ። ከም ሓንቲ እከይ ፍጥረት ሓሲቡ ብዙሕ ዘረባ ኣውረደለይ። ብዛዕባ እቲ ዝበልኩኻ ኩሉ ንዳይሬክተርን ንመምሃራናን ከም ዝፈልጡ ግበር። ምኽንያቱ ከተደናግር ስለ ትኽእል ብዙሕ ተጠንቀቑላ። ናባይ ጥምት ኣቢላ ድማ፣ ንስኺ ድማ እዚ መደናገሪ ጠባይክን ሓሶትክን ኣብዚኣ ትገድፍያ። ኣብ ቅድሚ ኣቶ ብሮክልሃርትስ ክነግረኪ ኣለኹ። ሓቂ ከተምስል ብዘይወዓልክዎ በደል ብዙሕ ኣጠንቀቐትኒ። ኣብ ህይወተይ ንዓ ከሐጉስ ዘይገብሮ ኣይነበረንን። ይኹን እምበር ንሳ ኩሉ ግዜ ብዛዕባይ ጽቡቕ ኩነተ ኣእምሮ ኣይነበራን። ግደ ሓቂ እንተጸላእኳ እውን ዝገርም ኣይኮነን። ነዚ ክጅምሮ ዝሓስብ ዘለኹ ሓድሽ ህይወት ቤት ትምህርቲ ንምብልሻው ዝገበርክዎን ዘይገበርክዎን እርይ ቁጽር ኣቢላ ኣብ ቅድሚ እዚ ጋሻ ኣዋረደትኒ። እቲ ጋሻ ዋላ ሓንቲ ዝፈልጦ ዘይብሉ፣ ክብርቲ እመቤት፣ ደሓን ብዙሕ ኣይትጨነቒ። ነተን መምሃራንና ተኸታተልኣ ክብለን እየ። ደሓር ድማ ህይወት ቤት ትምህርቲ ሎውድ ጽቡቕ ገይሩ ከዕርያ እዩ። ንሕና ኣበርቲዕካ ምስራሕን ስሩዕ ኣከዳድናን እምበር ኣብ ብልጭልጭን ካልእ ካብ ስነ ምግባር ወጻኢ ኣይንኣምንን ኢና፣ ኢሉ ብግስ በለ። እሞ ኣቶ ብራክልሃርትስ ከም ዝበልኩኻ ግበር። ኣብዚ ቀረባ ግዜ ክሰዳ እየ። በዚ ትሑት ማሕበራዊ ናብራኣን ድኽነታን ለቢማ ጽቡቕ ጌራ ትመሃር ትኸውን ዝብል ተስፋ ኣለኒ፣ በለቶም። እወ፣ ሓቅኺ እምበይተይ፣ ንሕና እውን በዚ ረኺባቶ ዘላ ዕድል ተተባቢዓ ጠባያ ከተመሓይሽ ተስፋ ንገብር፣ በላ። ገጹ ናባይ ምልስ ኣቢሉ ድማ፣ ንዒ ጄን፣ እንኪ እዚ መጽሓፍ ኣንብብዮ። ታሪኽ እዛ መጽሓፍ ብዛዕባ ብሃንደበት ዝሞተት ሓንቲ ስዲ ቆልዓ እያ ተዘንቱ። ኣንብብዮ፣ ጸሎት ድማ ዘውትሪ፣ ብምባል እታ መጽሓፍ ሂቡኒ ከደ። ኣቶ ብሮክልሃርትስ ድሕሪ ምኻዱ፣ ሕርቃነይ ክቆጻጸር ስለ ዘይከኣልኩ፣ ትኽ ኢለ ናብኣ ብምኻድ ዓይነይ ኣፍጢጠ። ብምሕሳው ሰባት ምእማን ኣይከኣልን እዩ። ሓቂ ክሳብ ዝፍለጥ እዩ እምበር፣ ሓሶት ደኣ ሓጺር ዕድመ እንድዩ ዘለዎ። ዘይፈትወኪ ፈትወኪ ይብለክን እየ። ናብቲ ቤት ትምህርቲ ምስ ከድኩ ድማ ፈጺመ ነዛ ንዓይነይ እውን ክርእየኪ ኢለ ናብዚ ይመጽእን እየ። ብዛዕባ እትገብርኒ ዝነበርኪ ኩሉ ድማ ከይሓባእኩ ንኹሉ ዝሓተተኒ ሰብ ጨካን ምዃንኪ ክነግር እየ። ዘይፈልጠኪ ሰብ እኮ ብርኽቲ ወይዘሮ ይመስሎ ይኸውን። ክኸይድ ምዃነይ ብሩህ ስለ ዝነበረ፣ ከይከድኩ እንከለኹ እየ ተስፋ ናጽነትን ደስታን ክስምዓኒ ዝጀመረ። በዚ ድማ ተሃነይ ኣውጻእኩላ። ዝስምዓኒ ዘበለ ኩሉ ኣብ ቅድሚ ዓይና ዳሕዳሕኩላ። ኣነ ሞራለይ ሓፍ ክብል እንከሎ፣ በንጻሩ ንሳ እቲ ሕማቕ ተግባራታ ኣብ ኣእምሮኣ ቅጅል ስለ ዝበላ፣ ሓንቲ ዘይሕጉስትን ዝተሸቑረረትን ኮነት። ከይፈተወት ድማ፣ "ጄን!" ኢላ ብምጽዋዕ፣ "ኣይትሓዝለይ። ተሕርቕኒ ስለ ዝነበርኪ እምበር፣ ምስ ከድኪ ባዕለይ እንዳመጻኹ ክሓተልኪ እየ። ሕጂ ግና እዚ ኩሉ ትብልዮ ዘለኺ ይርድኣኒ የለን። ኪዲ ናብ መደቀሲኺ ኣዕርፊ" ብምባል ካብ ክሳድ ንላዕሊ ተዛረበትኒ። ነቲ ብቅድሚ እቲ ጋሻ ዘዋረደትኒ ዘኪረ ድማ፣ "ናይ ድቃሰይን ዕረፍተይን ኣይግድሰክን እዩ። ቀልጢፍኪ ጥራይ ስደድኒ። ክትፈልጢ ኣነ ኣብዚ ገዛ ምንባር ኣዝየ ጸሊኤ ዘለኹ" በልኳ። ብሕርቃን ካልእ ከይውስኸላ ፈሪሓ ድማ፣ "ሕራይ ሕራይ፣ ቀልጢፈ ክሰደኪ እየ" ብምባል እናጉረምረመት ከደት።